በደብረ ታቦር በደብረ ታቦር ተሰብሃ ተሰብሃ በደብረ ታቦር ተሰብሃ ተሰብሃ በደብረ ታቦር። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም ጠና ይሃበለይ ናይ ታቦር ሚድያ ተከታተልቲ ዝኾንኩም ኣብዚ ዘለኹም ሰላም እግዚአብሔር ምሳኻትኩም ይኹን። እዚ ታቦር ሚድያ መንፈሳዊ ናይ ዩቲዩብ ቻናል እዩ። ታቦር ሚድያ ንኣኹም ይጠቅም ዝበለቶ መደብ ሒዛ ቀሪባትልኩም ኣላ። ኣብታ እስላማዊት ቱርኪ ድሙቕ ብዝኾነ ኣገባብ በዓል ጥምቀት ጎይታና ኢየሱስ ክርስቶስ ከም እተብዕል ሰሚዕኹም ዶ ትኾኑ? ኣብዛ ልዕሊ 80,000 ዝቁፀሩ መሳጊድ ዘለዋ ታሪካዊት መሬት ኣብ ዝኾነት ኣብ እስላማዊት ቱርኪ ዓመት መፀ ንዓለም ዘገርም መንፈሳዊ ትርኢት በዓል ጥምቀት ይፍጸም እዩ። እዚ ከዓ ኣዝዮም ውሁዳት ብዝኾኑ ነገር ግን ከም ሓፂን ዝተረሩ ብእምነቶም ጽኑዓት ብዝኾኑ ኦርቶዶክሳውያን ክርስቲያን ዝኽበር በዓል ጥምቀት ሕጁን ናይ ኩለን ዓለማት ኣቓልቦ ሲሒቡ ይርከብ። ቱርኪ ናይ ሙስሊማዊት ሃገር ጥራይ ዘይኮነት ናይ ጥንቲ መዋፈሪት ክርስትና ከምኡን ናይ ሎሚ ዘለዉ ኦርቶዶክሳውያን ክርስቲያናት ናይ ጽንዓት ምድሪ እያ። ንምዃኑ እዞም ውሁዳት ክርስቲያን ኣብ ጎደናታት ኢስታንቡል ናይ ጥምቀት በዓል ከብዕሉ እንከለዉ ናይ ወፃኢ ሃገራት ዜጋታት ጥራይ ዘይኮነስ ነቲ መራሒ እቲ ሃገር ቱርኪ ዝኾነ ንመርዶጋን ከይተረፈ ዘስደምም ፍጻሜ ኮይኑ ይርከባሉ። ሰላም ክቡራት ናይ ታቦር ሚድያ ስድራ ቤት ጠና ይሃበለይ። ኣብዚ ዘለኹሞ ሰላም እግዚአብሔር ምሳኻትኩም ይኹን። ንሎሚ ብዛዕባ እቲ ኣብ እስላማዊት ሃገር ዝኾነት ቱርኪ ብኦርቶዶክሳውያን ዝኽበር በዓል ጥምቀት ጎይታና ኢየሱስ ክርስቶስ ወይ ኤጲፋኒ ኣዝዩ ዘገርምን መሳጥን ሓበሬታ ሒዘልኩም መፅእ ኣለኹ። ክሳብ ፍጻመ መደምሳይ ክትጸንሑ እንዳተላበኹ ቅድሚኡ ግና ነዚ ኣብ ታቦር ሚድያ ዝፍነው መደባት ሓደሽቲ ተኸታተልቲ ዝኾንኩም ሰብስክራይብ ብምግባር ሓድሽ ሓበሬታ ክመጽእ እንከሎ መታን ክትፈልጡ ነታ ናይ ደውል ምልክት ብምጥዋቅ ቤተሰብ ክትኮኑ እዚ ዝፍነው መደባት ናብ ኩሉ ሰብ ክበጽሕ ላይክ ሼር ብምግባር ደገፍኩም ክትገልጹ ይላበው። ነዚ መደብ ዘቕርበልኩም ዘለኹ ቀሲስ ኤፍሬሜ ሰናይ ምክትታል ይግበረልና። ቱርኪ ዝብል ስም ክንሰምዕ እንከለና ብዙሓት ሰባት ኣብ ህሊናና ዝቕረጽ ናይ ምስልምና እምነት መሳጊዳቶም ብዝህን ጥራሕ ኢና ንሓስብ። እንተኾነ ግና እቶም ብዙሓት ጥንታውያን ቅዱሳን ክርስቲያናት ኣሰሮም ዝገደፉላ ምድሪ እያ። ብፍላይ ጎዳናታት ኢስታንቡል ናይ ኤዥያን ገማግም ባህርን ንብዙሕ ዓመታት ብፍላይ ዓመት መፀ ኣብ ወርሒ ጥሪ ዘኽብርዎ ናይ ጥምቀት በዓል ኣከባብራ ንብዙሓት ሓድሽን ዘገርምን ክኸውን ይኽእል እዩ። እዚ ግና ናይ ዝሓለፈ ታሪክ ምስክር እዩ። ኣብ እስላማዊ ቱርኪ ናይ ቱርክ ኦርቶዶክሳውያን ነቲ በዓል ኤጲፋንያ ወይ ቴኦፋንያ ብምባል ዝጽውዕዎ እዩ። ኣብዚ ግዜ ድማ ጎይታና ኢየሱስ ክርስቶስ ኣብ ሩባ ዮርዳኖስ ብኢድ ኣገልጋሊኡ ቅዱስ ዮሐንስ መጥምቅ መለኮት ዝተጠመቐሉ ምስጢር ሓድነት ዝተጋሃደሉ ዓባይ መዓልቲ ንምዝካር ዝኽበር ዓብይ መንፈሳዊ በዓል እዩ። በዓል ጥምቀት ኣብ ቱርኪ ዝጅምር ንግሆ እዩ። ኣብ ቤተ ክርስቲያን ብጸሎት ቅዳሴን እኳ እንተጀመረ ናይቲ ዕለት ቀንድን መሳጢ ሕይወትን ትርኢትን ኣብ ገማግም ባህሪ ዝግበር ጉዕዞን ነታ ኣብ ባህሪ ዝወደቐት መስቀል ንምውፃእ ዝግበር ቅድድም ዝግበር ስነ ስርዓት እዩ። ናይ ቆስጢንጥንያ ፓትርያርክ ድሙቕ ዝኾነ ዓብይ ስነ ስርዓት ተዓጂቦም ናብቲ ወርቃዊ ቀርኒ ወይ ጎልደን ሆርን ኣብ ዝበሃል ኣቦ ሶፋርስ ኣብኡ ይጓዓዙ። ኣብኡ መራሃቲ ሃይማኖት ምእመናን ብዙሓት በጻሕቲ ኣብ ዝተኣከብሉ ነቲ መስቀል ባሪኾም ናብቲ ባህሪ ይድርብዎ። ኣብዚ እዋን ኣብ ቱርኪ ዝነብሩ ኦርቶዶክሳውያን መንእሰያት ነቲ ቁርን ዝሑልን ዝኾነ ናይቲ ባሕሪ ማይ ከይፈርሁ ብቅልጡፍ ነታ ዝተሰንደወት መስቀል ንምሓዝ ብምህንባስ ይቀዳድሙ።
ነታ መስቀል ቀዲሙ ዝሓዘ ሰብ ኣብ ውሽጢታ ዓመት ፍሉይ በረከትን እድልን ከም ዝረከብ ይእመን። እዚ እውን ብናይ ቱርኪ ኦርቶዶክሳውያን ክርስቲያናት ዓብዪ ክብሪ ዝወሃቦን ናይ መንነቶም መግለፂ ተገይሩን ይሕሰብ። እዚ ስርዓት ጽምብል ጥምቀት ጎይታ ንዘመናት ክመሓላለፍ ዝጸንሐ እኳ እንተኾነ እቲ ዝሓዞ መንፈሳዊ ትርጉም ግን ኣዝዩ ዝዓሞቐ ፍሉይ ድምቀት ዘለዎ እዩ። ናይ ቱርኪ ኦርቶዶክሳውያን ናይ ጥምቀት በዓል ኣብ ገማግም ባሕሪ ምኽባሩ ናይ ባሕርን ማይን መብራኽ ዘመልክት ክኸውን እንከሎ እዚ ድማ ኣብ ዙርዮም ዘለዉ ሃገራት ንኩሉ ዓለማት ሰላምን በረከትን ናይ ምምናይ ናይ ምጽላይ ምልክት ተገይሩን ይሕሰብ። ኣብ ኢስታንቡል ናይ ቀደም ቁስጥንጥንያ ዝርከብ ናይ ፋናር ግሪክ ኦርቶዶክስ መንበረ ፓትርያርክ መቐመጢ ዝነበረት ናይዚ በዓል ማእከል እያ። ምንም እኳ ቁጥሮም ኣብ መንቁልቋል እኳ እንተሃለወ ናይ ቱርኪ ኦርቶዶክሳውያን ነዚ ጥንታዊ ናይ ጥምቀት በዓል ብኩርዓትን ብጥንቃቐን ዓቂቦም ካብ ወለዶ ናብ ወለዶ እንዳሰጋገሩ ጸኒሖምን ኣለውን። ኣብ ግዜ በዓል ጥምቀት ጎይታ ዝስምዓ ናይ ቱርክን ግሪክን መዝሙራት ኣብቲ ብዕጣን ዝምእዝ ዝተሰኒሕ ኣየርን ነቲ መስቀል ንምርካብ ዝግበር ፍሉይ ዘገርም መርኢትን ውድድርን ቱርኪ ናይ ባህልን ሃይማኖትን ማእከል ምዃና ደጊም ዘረጋግጽ እዩ። ኣብ ኢስታንቡል ብተወሳኺ ኢዝሜር ወይውን ስማላር ኣብ ዝበሃል ቦታ ዘለዎ ገማግም ባሕሪ ዝርከባ ከተማታት ብተመሳሳሊ መልክዕ በዓል ጥምቀት ጎይታና ስርዓት ምጥሃል መስቀል ኣብ ባሕሪ ብምፍጻም ይበላ። ልክዕ ከምቲ ክርስቶስ ናብ ሩባ ዮርዳኖስ ወሪዱ ነቲ ማይ ከም ዝቐደሶ ኩሉ ፍጥረታት ብጸሎትን ብመስቀሉን ከም ዝቐደሰ ዘርኢ መንፈሳዊ ምስጢር እዩ ኢሎም ይኣምኑ። ኣብ ቱርኪ ዝነብሩ ኦርቶዶክሳውያን ክርስቲያን ብቁጥሪ ውህዳት ምዃኖም ነቲ በዓል ዝያዳ ፍሉይን ስድራ ቤታዊ በዓል ከም ዝመስል ይገብሩ። ኣብ ቤተ ክርስቲያን ዝካየድ ናይ ጽምብል በረከት ስነ ስርዓት ኣዝዩ ክቡርን ጸጥታን ዝሰፈኖ መንፈሳዊ መንገዲ ዝፍጸም። ምእመናን ጽሩይ ልብሲ ለቢሶም ሽምዓ ወልዮም ነቲ ብጸሎት ብባርኮስ ተቐደሰ ማይ ሒዞም ናብ ገዝኦም ይምለሱ። እዚ ጸበል ቤቶምን ንብረቶምን ንስሮምን ንምብራኽ ዝውዕል ቅዱስ ማይ እዩ። እዞም ኣብ ቱርኪ ማሕበረሰብ ዝነብሩ ኦርቶዶክስ ክርስቲያን በዓሎም ከብዕሉ ከለዉ ምስ ጎረባብቶም ዘለዎም ርክቡን ዘገርምን ዘደንቕን እዩ። ብዙሕ ግዜ ናይዞም ኦርቶዶክሳውያን ጎረቤቶም ዝኾኑ ኣመንቲ ምስልምና ኣብቲ በዓል ጥምቀት ዝኽበረሉ ግዜ ኣብ ገማግም ባሕሪ ብምርካብ ናይ መስቀል ባርኮትን ምጥሃል መስቀልን ብምግራምን ብምድናቕን ክእዘቡን ንክርስቲያን ፈተቶም ናይ እንቋ ኣብፀሓኩም መልእኽቲ ከመሓላልፉ ይረኣዩ። እዚ ድማ ኣብ ቱርኪ ዝነብሩ ሰባት ኣብ ግዜ ጥምቀት ጎይታና ዘርእይዎ ሃይማኖታዊ ምጽዋርን ናይ ሃባር ታሪክን ዘርኢ ህያው ስእሊ እዩ። ንኦርቶዶክሳውያን ክርስቲያን ጥምቀት ሃይማኖታዊ ግዴታ ጥራይ ዘይኮነስ ነቲ ካብ ዝሓለፈ ወለዶታት ዝወረስናዮ ባህላዊ ህዝቢ ናብ ቀጻሊ ወለዶ ዝመሓላለፍ መንገዲ እዩ ኢሎም ይኣምኑ። ብካልእ መዳይ ናይዚ በዓል ጥምቀት ኣብ ቱርኪ ዝርከቡ ኣብተን ታሪካውያን ኣብያተ ክርስቲያናት ዝህልዎም ዝፃወትዎ ተራ ዓብዪ እዩ። ከም ቅድስት ሶፊያ ዘለዉ ዓበይቲ ናይ ቤተ ክርስቲያን ህንጻታት ሎሚ ናብ መሳጊድ እኳ እንተተቐየሩ ኣብ ፋናርን ኣብ ካልእ ቦታታት ከባቢታት ዘለዉ ንጡፋት ኣብያተ ክርስቲያናት ግና ክብሪ ባህሊ ክርስትና ተሰኪሞም ምህላዎም ሰናይ ምዃኑ የርእየና። ኣብ ግዜ ዋዜማ በዓል ዘካየድ ጽኑዕ ጾምን ጸሎትን ኣብቲ መዓልቲ ዝቐርብ ጥዑም ምግብታትን ነቲ ናይ በዓል ሃዋሁ ብግቡእ ይገልጽዎ። ኣብ ቱርኪ ዝነብሩ ናይ ግሪክ፣ ናይ ኣርመን፣ ናይ ሶርያ ኦርቶዶክስ ሃይማኖት ተከተልቲ ወላ እኳ ብቋንቋን ኣብ ዝተወሰኑ ገለገለ ስርዓት እንተተፈላለዩ ኦርቶዶክሳዊ ዝኾነ ኣስተምህሮ ዶግማ ሓደ ስለ ዝኾኑ ንናይ ጥምቀት በዓል ብናይ ሃባራዊ መንፈሳዊ ሓድነት መግለጺ ብምግባር የኽብርዎ። ብፍላይ ኣብ ውሽጢ እቲ ባሕሪ ነቲ መስቀል ንምሓዝ ዝግበር ውድድር መንእስያት ናይ ሃይማኖቶም ዘለዎም ዓሚቕ ፍቕርን ጽንዓትን ዘርእየሉ መድረክ እዩ። እዚ ብስነ ስርዓት ናይ ቱርኪ መንግስቲ ፍቃድን ሃልዋን ዝግበር ብምዃኑ ኣብ ዓለም ኣቀፋዊ መራኸቢ ብዙሃን ዓብዪ ኣቃልቦ ዝረክብ በዓል እዩ። ኣብ ቱርኪ ዝኽበር ናይ ጥምቀት በዓል ናይ ቱርኪ ኦርቶዶክሳውያን ናይ ጥምቀት በዓል ኣከባብራ ሓደ ዓብዪ መልእክቲ
የመሐላልፈሉ እዚ ድማ ሃይማኖት ምስቲ ኣብቲ ከባቢ ዘሎ ናይ ብዙሓት ባህሊ ተሰማሚኡ ታሪካዊ ሰረቱ ከይገደፈ ክቅፅል ከም ዝኽእል ዘርኢ ዓብዪ ነገር እዩ። ኣብ ቱርኪ ዝርከቡ ኦርቶዶክሳውያን ክርስቲያናት ብቁፅሪ ምውሓዶም ንመንፈሶም ኣያድከሞምን እምበሺ ንመንፈሳዊ በዓላቶም ብፍጹም ጥንቃቐን ፍቅርን ከም ዘኽበርዎ ገይርዎም እዩ። እቲ ኣብ ባህር ዝተደርብየ መስቀል በቲ ቀዳማይ ዝበፅሐ ተዓዋቲ ሰብ ነቲ መስቀል ኣልዒሉ ብዓወት መንፈስ ናብ ሰማይ ናብ ላዕሊ ክገብሮ ከሎ ኣብቲ ከባቢ ዘሎ ህዝቢ ዘስምዖ ምስጋናን ዝገብሮ ደስታን ጣቕዒትን ክስማዕን ከሎ ሎሚ እውን ኣብ ሃገር ቱርኪ ክርስትና ከም ዘይጠፍአ ሕያው ኮይኑ ከም ዘሎ ዘርኢ እዩ። ኣብ ቱርኪ ዝነብሩ ኦርቶዶክሳውያን ክርስቲያናት ብከምዚ ንሪኦ ኣገባብ ስነ ስርዓት መንፈሳዊ ናይ ጥምቀት በዓሎም እንተኽበሩ፣ ነገር ግን ኣብቲ ሃገር ዘሎ ምንጻልን ምግፋኣን እዚ ምኽባር በዓል ነቲ ብሰንኪ ሃይማኖቶም ዝበፅሖምን ዝረኽቦምን መጥቃዕቲ ጸቕጥን ዝሽፍን ዝኽውል ነገር ኣይኮነን። ኣብ ምድሪ ቱርኪ ክርስትና ጥንታውን ብስነ መለኮት ኮነ ብስልጣነ ህንፀቱን ዓብዪ ስፍራ ዘለዎ እንተኾነ ኣብዛ ሎሚ ዘላ ቱርኪ ግና ክርስቲያናት ዘለዎም ተሳትፎን መሰልን ግና ኣዝዩ ውሱንን ጸቢብን እዩ። ኣብ ከምዚ ኩነታት ከለው ግና እዞም ኦርቶዶክሳውያን ክርስቲያናት ውሁዳትን ኣብ እምነቶም ጽኑዓት ምዃኖም ንኣና ብእምነትና ክንብርትዕን ፈተና መከራ ከይፈርሃና ከንጸንዕ ዓብዪ ትምህርቲ እዮም ዝገትሩና ዘለው። ናይ ታቦር ተከታተልቲ ዝኾንኩም ንሎሚ ቀሪበልኩም ዝነበርኩ ናይ ቱርኪ ኦርቶዶክሳውያን ንበዓል ጥምቀት ጎይታና ኢየሱስ ክርስቶስ ብኸመይ ኣገባብ ከም ዘብዕልዎ ዘዳለኽዎ ሓበሬታ ነዚ ይመስል። ኣብ ዝቕፅል ብኻልእ መደብ ክሳዕ ንራኸብ ሰላም ቀነ ይግበረልና። እዚ ታቦር ሚድያ እዩ። በደብረ ታቦር ተሰብሃ በደብረ ታቦር ተሰብሃ